ኤሪትሪያን ጋብላ ቲቪ። ሎሚታ። ንዓይሲ ኣመል ኣለኪ ዝብሉንሲ እንታይ ኣመል ኣለኒ? ናቶም ኣመል ገዲፎም። ወይ በስመ ኣብ። እንታይ ኢልካ? ንዓይሲ እንታይ ኣመል ኣለኒ? ኣመል ኣለካ ዝብሉኒ ናቶም ኣመል ገዲፎም። ወይ ሕርር ኢኻ ትብል። ድሌትና መሎ፣ እንካን ሃባን ውና መሎ፣ ኣብ ዝኾነ ይኹን ናመሎ፣ ናመሎም እንዲዮም ናመሎ። ንቑዙፍ ከዳ ከም ሽጣራኻ ጌርካ ተስትያ። እሞ ተቓጢልኩም ኣቃጥሉና። ነመርዕዎ። ተተመርዒኻ ጥራዩ ክሓልፈልካ ዝኽእል ግደ ይሓው። በሎ ክገብር ደ? ወ። ንቶርታ እኮ ሕልፍ እኮ እያ ትብላ በቃ። ጽባቐ እያ ኣብዚ። ንዓይሲ ኣመል ኣለካ ዝብሉንስ እንታይ ኣመል ኣለኒ? ናቶም ኣመል ገዲፉ። በለስ። ትብለጸይ በለስ ዳደይ ግዜ። ቀጣን ዶ ረጓድ? ውይ፣ ኣንቲ ኩፍ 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 ለካ ዋ፣ ድገም፣ ድገም፣ ዋ። እዛ ሽጣራ እዚኣስ ሓደ ሰሙን ጥራይ ተጠቒመላ። ሓደ ሰሙን ጥራይ ተዝኾነ ደኣ ጸጉርኹም ስሕዩ። ሰበይትኻ እንደ ግዲ። ማስ ሰርጌ። እውይ፣ ስጋ ሳምለይ፣ ስጋ መሓባይ ዝጥቅዓኩም። ንዓይሲ ኣመል ኣለኪ ዝብሉንሲ እንታይ ኣመል ኣለኒ? ናቶም ኣመል ገዲፎም። እዘን ገንዘብን ወርቅን ኣብ ኢደይ እንተዘይኣትየን ንኽህርም ኣብ ቀረባ የለን። እዎ፣ ኣነ ግን ብኣኻ እየ ተረይሐ ዝሓልፎ ዘለኹ። ብሕርሞ ብለና ኣነ ንስኻን ክንባስ። እወ፣ ናይ ብሓቂ ትሑት ሰብኣይ እዩ ዝመስል። ሕርሞ ክትሰርገ? ሕርሙ ባዕሉ ገይሩ። ንዓይሲ ኣመል ኣለካ ዝብሉንሲ እንታይ ኣመል ኣለኒ? ናቶም ኣመል ገዲፎም። ንዓዲ እዛ በስመ ኣብ ኢልካ። ምስ መን ክትብል? ካበይ መጺኒ? ካበይ መጺኒ? ወላ መኪናኡ ከላ ትረጃዕ። መኪና ክንገዝእ፣ ናይ ምቾት ኣቑሑት ክንገዝእ እናተባሃልና፣ እንታይ ኢና ክንተርፍ? ኣብ ማይ ክኣቱ? ዶናሲ ምልእልእ ክትብል። ዝጠነሰት ገጃፍ ዶና መሲልካ ንገዛኻ ጎይትካያ ክትመጽእ እየ ዝሰግድ። ጥራይ ኢድና ዲና ክንኣቱ? ገለባ ንማላእ። እታ በጊዕ ግን ከይትርስዓ። እዚ ኩሉ ሽሓት ኣጥፊኤስ በጊዕ ኣይረሳዕኽያን? ንኣመሎም። ዳምዳም እባ። እወ፣ ካልኻ ዳምዳም፣ ካልኻ ቺ። ጸላም ዶ ቀያሕ? ከመይ ኢኻ ትፈቱ እሞ፣ ኣነ ኸኣ ዳምዳም ኢለሲ ክፍትነልካ። ዋይ፣ ኣቱም ኣፍና ማይ መሊእኹም መወስእኩም ሃለውለው ክትብሉ። ምህረፍ እያ፣ ምህረፍ፣ ምህረፍ፣ ምህረፍ። ክንደይ ክድፍዐካ ኢኸ ፈሪምካ ዘሎ? 2300። ንሜዞ? እንታይ ደኣ? ንዓመት ደሊኻ? ከየፍልን እዩ፣ ድም፣ ግደፍ እዩ። እቲ መርዓይ ኢዳ ትብለጽ ሓፍተይ ትመርዓና ትጸብቕ። ዝደፍዐ ኣምላኽ ደፋዓዮ። ሸምቶም ኣቦ ባናና ገዚኦ ኣጽሕላ። ንኣመሎም። መብራህቲ ጸሓይ ናይ ገዛ ይመስል። ዳምዳም ትብለጽ ናይ ትማሊ ወዲእኻ ዲኻ? ካምፓና ምዃን ጉማማ እዩ ዝወደይ። ጠኒሰ ኣለኹ። ወዲ ድዩ ጓል? እቲ ቆልዓ ዕያል ገለ መለ ገለ የለን? ዕሉ እንታይ በሊጠሉ? ከምዚኣ፣ ከምዚኣ። ሰብኣየሲ ከምዚ ይልምዕ። ሶሪ፣ ሶሪ። ዳፋ ደኣ ገዛ ጉዳይ። ዳፋ ጥራይ። ጠዋሊ። ሕጂ ኽትዩ። ገለ ዓይነት መልጋ ገለ ፍሬንድ ያላትካ። ንኣመሎም። በፍጹም ኣይኮነን። ተዘይኮነ ንኽልቲኡ ከጠልዕ። ምስታ ጸበል ከዓኒ ፎኪስ መግቢ ክትዕውር። ሕልበት ሰብ ከይሽይፈካ ኢልካ ሕርማ ሒዝካ ኣታ ክንደይ ፍግራ ዲና ኣቲና። ሕክምና። መርፍእ። መርፍእ እዛ ጠሻ። ፈቲኺ ኣለኺ። ምፍቃር ጥራይ። ዋላ ምሕሉል እንዶ። ኣብ ዝኾነ ይኹን ናመሎ፣ ናመሎም እንድዮም ናመሎ፣ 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 ናመሎ። ሽኮር ዳ ንበልካ ሰማዓዊ። ኣብ ኣጀላልባ እንዲና ተደርቢሽና ዘለና። ዓቕምና እባ ንኽእል። ዓቕምና ስለ ዝኸለምና ኸዓ ዓቕምና ንድፋዕ ኣለና። ከምዘይ ትርዳእ ከም ገለ ገይሮም የእሚኖም ኣለዉ። እንታይ ግድኺ? በቃ ንዓይሲ ኣመል ኣለካ ዝብሉንስ እንታይ ኣመል ኣለኒ? ናቶም ኣመል ገዲፎም። ናመሎ።